سلامات كمي كنخم أبزز لكم سلام انت أنان كوزحلكم ناتمنخو نلومون زعبا حدا أقداس زخون رئيسو قداي كن عللينا مالتي مدبي جميرخ سعز ودخا مساحة صنهود بخبي عدمكم اللخو نزي channel حدا يزخونكم channel حدا سيزخونه سبسكرايب لايك شير ناقوركم أتبابعنا أبناي لوم مدبنا بزعبا چنكتنا خنرئي مالتي چنكت بخمي يمزق چنكت نمنتا يمزق أبينا إيوان كلنا أي چنكت زمزقنا مفتحيتات خان تتجنقنا انت اينا نخون مفتحيتات خان تا يزبل بعمقت كريو كفتنيا مالتيو سلازي انقص زلكم سبات زي فيديو زنعخمي بفصم كيتحلفو كسام وداتا خطريو يزغابزكم ام وداتاون حدا اقداس حبريتا ككافلكم يه حراين بار كم تزبلكم نلوم معنتي نمنتا اينا نچنق تجنقنا خان تا اينا نمص زل بزعبا چنقت كرينا مالتي سلام تدلدو چنقت اختفالكا تدلدو بتغكل انباركس نظام شمانته زنا نزخون منقرتات بمختال كاب چنقت بخمي خمن رحق كرينا مالتي لما عنتي سلازي ازم زنقركم شمانته لمدتات اب هيوتكم عبي لوطي عبي تمكرو كمزم تصلكم رغصنياي قداماي نلوم طراي نبر ننايت مالك جيغان طعسان كله رسعيه بفصم كذكرو ايغباكاني كمون بناي صباح زي مص تسفا وي سقاتون بفصم كتنق يبلكان مخنياتو اب هيوتكا اتا حنتي ناتكا زخونت غزي اتا لومي تبحال معتيا نلومي بصبق منباركا نناي تمال حماكا يصبقو يو نناي صباح مصاي خاخا يسنادو يمو سلازي نلوم طراي نبر لومي ياناتكا صباح غناي مصاتن زلا زحلفخا حلفي بفصم كتنبرو وي كتملسو زيت خل نجاري سلازي لو مثل زخونت ناتكا نلوم طراي نبر كالاي نتزخفه وي نتزحيل نجر بصبو وي بسناي تقبل اب هيوتكا حدا زي چنق نجر مزغاطمكا فلمان هيوتكا وي فلمان نفسخا كمزيلكا حتتا اب هيوت اتزخبه نجر وي اتزحيل نجر انت يلكا حتتا بدحريو نتزحيل نجر وي نتزخفه نجر ملس مسرخب كالو نو نمدلاو نو نمبده نو نمسعرخا دلوكن مالتي سلازي كابت زخفأ نجر كابت زخفأ درجة نمدحان وين ممحاشكا بهدأت سرح بهدأت كتسرح لك نتزخفأ نجر مقبالخا نتزحيل نجر اكسبت مقبارخا سلام يزهبك مغنياتو تقبل كيس انيحا كم زمت اكا اندحرا حسيب كالس انيحا ابيوت كالزمصوت عبي تتصعنى يلا اكواداس خي تقبلكا يو خي حسب كالو اندحرا صنيحا خوينكا ايو بالطعمي حيال هاسيا زقدفلكا مالتي سلازي نتزخبر نجر كنقبلو يزلنا زحالف اي تدهر زفس سماي ايحفسني نعبدنت ويون حد انصيت بحاو مستقاصله حامكوش مسكونه ومخا مديسكا انصيت تغبرو وي تخليك تغبرو بفصوم ايكالني كم دما اتزحالف نجر نابلو بمصيخا كتقيرو بفصوم زي كالي اتزحالف تفصيمو حليفي بكا بفصوم كتقيرو ايتخيلنيخا سلازي كمزي غير نيرن تزخون كمزي وسينا نيرن تزخون مسغله خيد نيرن تزخون كمزي ገንዘብ አኪበ ነይረን ተዝኸውን እናበልካ ንህይወትካ አይትውቀስ አይትጣዓስ እኳዳስ ካብቲ ዝሓለፈ ክፉካ ካብቲ ዝሓለፈ ሕማቅ ዝገበርካዮ ትምህርቱ ወሲድካ ንቅድሚት ገስግስ ንቅድሚት ተበገስ ምክንያቱ እቲ ዝበዝሐ ህይወት ንቅድሚትካ እዩ ዘሎ እቲ ክትነብሮ ትኽእል ህይወት ብቅድሚት እዩ ዝመጽእ ካብ ሎሚ ይጅምር ማለት እዩ ስለዚ ብሕልፍ ብፍጹም ክትጣዓስ ይብልካ ራብዓይ ጸገምካ ዘይኮነሲ ጸጋታትካ ቁጽር count your blessing يبلو انجليزاوي ابزي مبزحتنا دق سبات 10% زي رخوناي ነገር ክንጭና ከንብል እቲ 9% ዝረኸውናዮ ወይካ እቲ 9% ዝምሳና ዘሎ በረኸት ንርስዖ ኢና ንኣብነት ከም ጥዕና ሰላም ፍቅሪ ስድራቤትና መጽለሊ ገዛውትና ምናምን ኩሉ ነገር ዘለና በረኸታት ረሲዕና ነቲ ዘይረኸውናዮ ወይ ክንውንኖ ንደሊ ክንውንና ንደሊ መኪና ወይ ክንውንና ንደሊ ገንዘብ 10% ዝኸውን ነው ኢና ንጭነቕ ስለዚ ክትጭነቕ እንድሕር ዳ ዘይደሊኻ ክትሕጎስ እንድሕር ዳ ደሊኻ ጸጋታትካ ቁጽር ጸጋታትካ ኣስተብል ወይ ኣስተውዕል
ፀገማትካ ወይ ዘይረኸብካዮ ነገር ክትሕዝ ዘይሓስካዮ ነገር ክትቆፅር ግዜ ኣይተባኽን ኣይቲ ጨነቕ ስለዚ ጭንቀት ክጠፍኣልካ እንድሕር ዳኣ ደሊኻ ሰላም ክነግሰልካ እንድሕር ዳኣ ደሊኻ ንዘለካ ፀጋ ዳኣ ቁፀር እምበር ንዘይብልካ ኣይትቁፀር ሓምሻይ ንሰባት ክትገብር እንከለኻ ወይ ክትሕግዝ እንከለኻ ንውሽጣዊ ሰላምካ ንተሓጓስካ ንኢልካ ዳኣ እምበር ሰባት ክክሩ ኢልካ ወይ ሰባት ከመስግኑኻ ኢልካ ኣይትግበሮ ሓደ ሰብ ምስ ገበርካሉ የቐኒለይ ክብለካ ኣይትፀበእ ምክንያቱ ደቂ ሰባት ብተፈጥሮም ረሳዕቲ እዮም ስለዚ እቲ ዝገበርካዮ ብሰብ ክረኣየልካ ክትምስገን ኢልካ እንድሕር ዳኣ ጌርካ ፀኒሕካ እሙኻ ምስጋና እንድሕር ዳኣ ዘይመፂካ ኣብ ውሽጥኻ ቅርሕንቲ ዝፈጥር ወይ እውን ሰላምካ ኢኻ ትስእን ጣዕሳ ኢኻ ተብዝሕ ስለዚ ካብ መጀመርቱ ክትሕግዝ ክትሓስብ እንከለኻ ንዝኾነ ሰብ ክትገብረሉ ክትሓስብ እንከለኻ መጀመርያ ንውሽጣዊ ሕልናኻን ንውሽጣዊ ሰላምካን ንሕልናኻን ኢልካ ክኸውን ኣለዎ እዚ ሰላም ዝህበካ እንተዘይ ኮይኑ ምስጋና ምስ ትፅበእ ካብ ሰባት ኣድናቆት ምስ ትፅበእ ትርፉ ጭንቀት እዩ ዝኸውን ስለዚ ካብ ሰብ ምንም ነገር ኣይትፀበእ ሻድሻይ ናይ ካልኦት ኣይትምሰል be yourself ንስኻ ኢኻ ብፍጹም ኣብ ዓለም ንዓኻ ዝመስል ሰብ የለን ዋላ እኮ እቲ ዝወለደካ ወላዲኻ ዋላ እቲ ካብ ሓደ ማህፀን ዝወፀኻ ይሓውካ ብፍጹም ንዓኻ ክመስል ኣይክእልን እዩ ምክንያቱ በተሓሳስቡ ብሓደ ዓውዲ ምሳኻ ክመሳሰል ይኽእል እዩ ብኻልእ ዓውዲ ከዓ ካባኻ ይፈላለ ብመልክዑ ንዓኻ ብንእሽተይ መልክዕ ክመሳሰል ይኽእል እዩ በተሓሳሲቡ ባህሪኡ ብፀባዩ ከዓ ብፍጹም ካባኻ ዝተፈለየ እዩ ስለዚ ንስኻ ኢኻ እሞ ንስኻ ክትመስል ኣለካ ንባዕልኻ ረሲዕኻ ንኻልኦት ክትመስል ድሕር ዳኣ ትሙክር ኣለኻ ግን ንገዛእ ርእስኻ ተጥፋእ ኣለኻ ማለት እዩ ስለዚ ንስኻ ኢኻ እሞ ናትካ ድኽመታትን ናትካ ጥንካረታትን ቆፂርካ ወይ ኣስተውዒልካ ብምሓዝ ንስኻ ንባዕልኻ ምሰል ስለዚ ነብስኻ ምስ ፈለጥካ ዝጠቕመካን ዝጎዳእካን ፈሊኻ ንነብስኻ ንበር ምክንያቱ ንስኻ ብዙሕ ፀጋ እዩ ዘለካ ብዙሕ ሃብቲ እዩ ዘለካ ብዙሕ ጥንካረ እዩ ዘለካ ብዙሕ ፍልጠት እዩ ዘለካ እቲ ንስኻ ብዙሕ ዘለካ ካልኦት ኣይብሎምን እዮም ስለዚ ብደጋዊ መልክዕ ናይ ካልኦት ብምርኣይ ንኻልኦት ክትመስል ኣይትላበስ ንስኻ ኢኻ እሞ ንባዕልኻ መሲልካ ንበር ንስኻ መሲልካ ንበር ናይ ካልኦት ቅዳሕ ኣይትኹን ሻውዓይ ጭንቀት ብስራሕ እዩ ዝጠፍእ ኣእምሮ ደቂ ሰባት ኣብ ሓደ እዋን ወይ ኣብ ሓደ ግዜ ክልተ ነገራት ከተኣናግድ ኣይክእልን እዩ ንኣብነት ሓጎስን ሓዘንን ጭንቀትን ፌስታን እዚኦም ተፃረርቲ ዝኾኑ ነገራት ኣብ ሓደ ከስተኣናግድ ኣይክእልን እዩ ስለዚ ጭንቀት ክተጥፍእ እንድሕር ዳኣ ደሊኻ ብስራሕካ ክትውጠር ዘለካ ኣብ ስራሕ እንድሕር ዳኣ ብስራሕ እንድሕር ዳኣ ተወጢርካ ኮንካ ንኽትጭነቕ ግዜ ይብልካን እትጭነቐሉ ግዜ ይብልካን ምክንያቱ ብዛዕባ ስራሕ ኢኻ ትሓስብ እቲ ዝበለፀ መድሓኒት ናይ ጭንቀት ከዓ ስራሕ እዩ ስለዚ ወይ ብስራሕ ክትወሓጥ ኣለካ ወይ ከዓ ብገዛእ ፍቓድካ ጭንቀት ንኸጨንቐካ ባዕልኻ ፍቓድ ትወለኻ ማለት እዩ ኣይፋሉን ሻምናይ ንዝበደልካ ኮነ ንፀላእትኻ ሸለል ብምባል ኣብ ነብስኻ ሰላም ፍጠር ምክንያቱ ሕነ ክትፈዲ ምሕሳብ ካብቶም ንፀላእትኻ ዝጎድኦም ንባዕልኻ ንነብስኻ ዝጎድኦ እዩ ዝበዝሕ ሕነ ምፍዳይ ብመሰረቱ ንሰላምካን ውሽጣዊ ጥዕናኻን ንቤተሰብካን እዩ ዝጎድእ ስለዚ ኣብ ርእሲ ፀላእትኻ ዘለካ ጭንቀት ብምቕናስ ንነብስኻ ሰላም ሃባ ብዛዕባኦም ኣይትጨነቕ ብዛዕባኦም ኣይትገደስ ብዛዕባ ነብስኻ ጥራይ ኢኻ ክትሓስብ ዘለካ ብዛዕባኦም ኣብ ልዕሊኦም ዘለካ ክፉእ ንምስራሕ እትሓስቦ ነገር ብምቁራፅ ንነብስኻ ሰላም ሃባ ክቡራት ተመልከቲ ናይ ሎሚ መደበይ ነዚኣ ትመስል ነይራ ብመደበይ ከዓ ከም ተሓጎስኩምን ቁም ነገር ከም ዝሓዝኩምን ባዕሉ ምሉእ ተስፋ ብኻሊእ ደስ በሃሊ ትሕዝቶ ኣብ ቀፃሊ ክሳብ ንራኸብ ሰላም ቀኒ